ኣምላኽ ይመስገን። የሱስ ክርስቶስ ጎይታ እዩ። ብምሕረቱ ኣብዚ ቤት እዚ ዝመደበልና እግዚኣብሔር ኣብዚ ክንህሉ ዝረድኣና እግዚኣብሔር ስሙ ብሩህ ይኹን። ኣምላኽ ይመስገን። ኣእጋርና ናብ ቤቱ ክንመጽእ ዝረድኣና እግዚኣብሔር ሕጂ እውን ልዕል ይበል። እግዚኣብሔር ይመስገን። ምሕረቱ ስለ ዝበዝሓልና፣ ፍቕሩ ስለ ዝረድኣና ኣምላኽ ይመስገን። ካብ ቃል እግዚኣብሔር ሓደ ነገር ከንብብ እየ። ኣብ ራእይ ዮሃንስ 4:8 ዘሎ፣ እቶም ኣርባዕተ እንስሳ ድማ ነፍሲ ወከፎም ሽዱሽተ ክንፊ ኣለዎም፣ ብዙርያኦም ብውሽጦምን ኸኣ ኣዒንቲ መሊእዎ እዩ። ለይትን መዓልትን ከየቋረጹ ድማ እቲ ዝነበረን ዘሎን ዝመጽእን ኩሉ ዝኽእል እግዚኣብሔር ኣምላኽ ቅዱስ ቅዱስ ይብሉ ነበሩ። ኣምላኽ ይመስገን። እቲ ኩሉ ዝኽእል ኣምላኽ ንሱ ድማ ቅዱስ እዩ። እቶም ኣርባዕተ እንስሳስ ብውሽጥን ብደገን ኣዒንቲ ዘለዎም ኩሉ መዓልቲ ነቲ እግዚኣብሔር ኣምላኽ ቅዱስ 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 ይብልዎም ነይሮም። ኣምላኽ ይመስገን። ሎሚ ድማ ንሕና ዕድል ረኺብና ቅዱስ ክንብሎ፣ ክነዕብዮ፣ ኣምላኽ ኢኻ ንስኻ። ሎሚ እውን ኣምላኽና ኢኻ፣ ንዘለኣለም እውን ኣምላኽና ኢኻ። ሎሚ እውን ጎይታና ኢኻ፣ ንዘለኣለም እውን ጎይታና ኢኻ ክንብል ኢና። ኣምላኽ ይመስገን። ክብሪ ክንህቦ ኢና። እግዚኣብሔር ይመስገን። ነዚ ዓብዪ ኣምላኽ፣ ነዚ ንጉስ ነገስታት፣ ነዚ ኣምላኽ ኣማልኽቲ፣ ነዚ ጎይታ ጎይቶት ዝኾነ እግዚኣብሔር ክብሪ ክንህቦ ኢና። ዕድል ዝሃበና ክነመስግኖ፣ ኣብ ቤቱ ክንህሉ ዝረድኣና እግዚኣብሔር ስሙ ብሩኽ ይኹን። ኣምላኽ ይመስገን። ዓብዪ ኢኻ ንስኻ፣ ንስኻ ቅዱስ ኢኻ፣ ንስኻ ካብ ዘለኣለም ንዘለኣለም ቅዱስ ኢኻ። ሎሚ እውን ቅዱስ ኢኻ። ኣኽሊሎም እናደርበዩ እዩ ዝብል ትሕት ኢልና እንተርኢናዮ። ኩሉ ግዜ ኣብ ትሕቲኡ ኣኽሊሎም እቲ ዘለዎም ነገር ኣየዕግብን እዩ። ንክብሪ እግዚኣብሔር ክርእይዎ እንከለዉ እቲ ዘለዎም ነገር ምንም ኣይኮነን። ነቲ ተዋሂብዎም ዘሎ ኣኽሊል ምስ እግዚኣብሔር ኣይወዳደርን እዩ። ምስቲ ክብሪ እግዚኣብሔር ኣይወዳደርን እዩ። ንሱ ዓብዪ ኣምላኽ እዩ። ንሱ ቅዱስ እዩ። ሕጂ እውን ክብል እየ፣ እቶም ኣርባዕተ እንስሳ ኣዒንቲ ኣብ ውሽጢ ዘለዎም፣ ብደገ ድማ ኣኽናፍ ዘለዎም፣ ኩሉ ግዜ ኣብ ቅድሚኡ ቅዱስ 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 ዝብሉ፣ ሎሚ እውን ንሕና ቅዱስ ኢኻ ክንብሎ ኢና። ቅዱስ ኢኻ ንስኻ። ዕድል ረኺብና ኢና ቅዱስ ክንብሎ፣ ክነምልኾ፣ ክንሰግድ እግዚኣብሔር ረዲኡና እዩ። እግዚኣብሔር ኣቦ፣ ኣዚና ነዕብየካ ኣለና ንበሎ እስከ። ንጉስ ነገስታት፣ የእጋርና ብዘይ ዕንቅፋት ናብ ቤቱ ክንህሉ ዝገበረና እግዚኣብሔር፣ ብዘይ ሓደ ዕንቅፋት ኣብ ቤቱ ክንህሉ ዝገበረና እግዚኣብሔር፣ ንስኻ ቅዱስ ኢኻ። ንስኻ ቅዱስ ኢኻ። ሎሚ ቅዱስ ኢኻ፣ ንዘለኣለም እውን ቅዱስ ኢኻ። ንባርኸካ ኣለና። ነፍሲ ወከፍ ሰብ ንምስጋና ዘለዎ ሰብ ከናፍሩ ይኽፈት። ንስኻ ቅዱስ ኢኻ ንበሎ። ንስኻ ቅዱስ ኢኻ። ምሳና ኣይመዓራረይን እዩ። ምሳና ኣይወዳደርን እዩ። ንሱ ቅዱስ እዩ። ኣብቲ ቅዱስ ዝኾነ ኣምላኽ ኣብ ቅድሚኡ ኢና ደው ኢልና ዘለና ኣሕዋተይ። ቀሊል ነገር ርኢና ኣይንውሰዶ። ሎሚ ንስኻ ቅዱስ ኢኻ። ቅዱሳን ክንከውን ዝገበረና፣ ንክርስቶስ የሱስ ዝሃበና፣ ምእንቲ ክንቅደስ ዝሃበና፣ ደሙ ዘፍሰሰልና ክርስቶስ የሱስ ኣብ ቅድሚኡ ኢና ክንቀርብ ሎሚ። ቅዱስ ኢኻ ንበሎ። ኣምላኽ ይመስገን። ነፍሲ ወከፍና ከናፍርና ንኽፈት። ቅዱስ ንበሎ። ቅዱስ፣ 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 ቅዱስ። ዙፋኑ ዓብዪ ዝኾነ፣ ክብሩ ዓብዪ ዝኾነ ኣምላኽና ነመስግነካ ኣለና፣ ንባርኸካ ኣለና። ኣምላኽ ኣማልኽቲ፣ ጎይታ ጎይቶት፣ ንጉስ ነገስታት፣ ኣዚኻ ዓብዪ ኢኻ ንብለካ ኣለና። ሎሚ ዓብዪ ኢኻ ንብለካ ኣለና፣ ዕድል ስለ ዝሃብካና። ክነመስግነካ፣ ዕቤትካ ክነውሪ፣ ክንሰግድ ዕድል ስለ ዝሃብካና፣ ኣቦ ነመስግነካ ኣለና። ኣዚና ነዕብየካ ኣለና እግዚኣብሔር። ዙፋንካ ልዕል ይበል፣ ዙፋንካ ይኽበር። እግዚኣብሔር ተመስገን። ነመስግነካ ኣለና፣ ንባርኸካ ኣለና እግዚኣብሔር። ልዕል ልዕል ነብለካ ኣለና መንፈስ ቅዱስ። ንስኻ ልዑል ኣምላኽ ስለ ዝኾንካ፣ ንስኻ ክቡር ኣምላኽ ስለ ዝኾንካ፣ ኣዚና ነመስግነካ ኣለና። ኣሕዋተይ፣ ኣብ ቃል ኣምላኽ ሓደ ነገር ክነግረኩም እየ። ጴጥሮስሲ ብባሕሪ ክኸይድሲ ኣዝዘኒ ኢልዎ። ጎይታ የሱስ ክኸይድ ምስ ክርእዮ እንከሎ ግና ጴጥሮስ ኣብቲ ዝበሎ ቃሉ ኣይጸንዐን። ንየማን ንጸጋም ምስ ከደ፣ ክርስቶስ ግን የዒንቱ ኣብ ጴጥሮስ ነበረ። ኣዒንቱ ካብ ጴጥሮስ ኣይነቐሎን። ኣዒንቱ ካብ ጴጥሮስ ኣየልዓሎን። እዚ ከምዚ ዝበለ ኣምላኽ እዩ ዘለና። ንሕና ካብኡ እንተልዓልና የዒንትና፣ ንሱ ግና ኣትኪሩ ንዓና ይጥምት፣ ኣትኪሩ ንዓና ይርኢ። የዒንቱ ካባና ኣየልግስን እዩ። ስለዚ ከምዚ ዓይነት ኣምላኽ ዘለዎ ሰብ ክንደይ ከይንዕበ ዘይግብኣና፣ ክቡር ኢኻ ክንብሎ ዘይግብኣና፣ ልዑል ኢኻ ክንብሎ ዘይግብኣና፣ የዒንቱ ካባና ዘይነቅል፣ ኩሉ ግዜ ክድግፈና ምሳና ዘሎ፣ ሓንቲ መዓልቲ እኳ ካባና የዒንቱ ኣልጊሱ ዘይፈልጥ ኣምላኽ ዓብዪ ኢኻ ንበሎ። ክበር ንጉስ ነገስታት፣ ክበር ኣምላኽ ኣማልኽቲ፣ ክበር ንጉስ ነገስታት፣ ልዕል በል ኤልሻዳይ። እግዚኣብሔር ነመስግነካ ኣለና፣ ንባርኸካ ኣለና ኣምላኽና፣ ነዕብየካ ኣለና ዘለዓለማዊ እግዚኣብሔር። ተመስገን ኢና ንብለካ፣ ተባረኽ ኢና ንብለካ እግዚኣብሔር፣ ልዕል በል ኢና ንብለካ እግዚኣብሔር። ተመስገን። ሎሚ እውን ምሕረትካ ስለ ዝበዝሓልና፣ ሎሚ እውን ምሕረትካ ስለ ዝበዝሓልና፣ ሎሚ እውን ረድኤትካ ስለ ዝበዝሓልና ነመስግነካ ኣለና። ኣሕዋተይ፣ ነዛ ክብርቲ መዓልቲ ማንም ክርእያ ዘይከኣለ ክንርኢ ዝገበረና እግዚኣብሔር፣ እዛ መዓልቲ እዚኣ ክሰርሓ እንከሎ ማንም ሰብ ኣይረኣዮን። ነዛ መዓልቲ እዚኣ ክፈጥራ እንከሎ ማንም ሰብ ኣይረኣዮን። ከምዚ ዓይነት ዕቤት ዘለዎ ኣምላኽ ኢና ነምልኽ። ከምዚ ዓይነት ንጉስ ኢና ነምልኽ። ሎሚ ንኣና ክንርእያ ዕድል ሂብና። ሎሚ ንሕና ክንርእያ ኣብዛ መዓልቲ እዚኣ ክንፍጠር ገይርና እዩ። ኣምላኽ መስገን። ዓብዪ ኢኻ እግዚኣብሔር፣ ዓብዪ ኢኻ ንጉስ ነገስታት። ነመስግነካ ኣለና፣ ንባርኸካ ኣለና ኤልሻዳይ። ከፍ በል ኣባ፣ ተመስገን። ስምካ ይባረኽ፣ ዙፋንካ ልዕል ይበል እግዚኣብሔር፣ ዙፋንካ ልዕል ይበል ንጉስ ነገስታት፣ ዙፋንካ ልዕል ይበል ኣምላኽ ኣማልኽቲ። ተመስገን። ምስጋና እዩ ዘለና ንኣኻ፣ ኣምልኾ እዩ ዘለና ንኣኻ እግዚኣብሔር። እግዚኣብሔር ነመስግነካ ኣለና። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር። ኃጢአተኞች ሳለን እግዚአብሔር አሰበን፣ ከፋንድያ ላይ ከፍ ከፍ አረገን፣ በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። በሕይወት መዝገብ ላይ ስማችንን ጻፈው። የናዝሬቱ ኢየሱስ ምስጋና ይድረሰው። ምስጋና፣ ምስጋና ክብሪ፣ ምስጋና፣ ምስጋና ክብሪ ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ሃሌሉያ። እግዚኣብሔር ተመስገን። እግዚኣብሔር ተባረኽ። እግዚኣብሔር ልዕል በል። እግዚኣብሔር ነመስግነካ ኣለና። ብሓቂ ንስኻ ዓብዪ ኢኻ እግዚኣብሔር፣ ክቡር ኢኻ እግዚኣብሔር፣ ልዑል ኢኻ እግዚኣብሔር። ኣዚና ነዕብየካ ኣለና እግዚኣብሔር። ሎሚ ኣብዚ ጉባኤ እዚ እግዚኣብሔር ክቡር ጋሻና ኢኻ እግዚኣብሔር። ኣቦ ክቡር ዕዱምና ኢኻ እግዚኣብሔር። ሎሚ ብወድኻ ብኢየሱስ ክርስቶስ ስም ብዘፈር ክዳንካ እግዚኣብሔር ነዚ ጉባኤ እዚ ስለ ትመልኦ እግዚኣብሔር ኣዚና ነዕብየካ ኣለና እግዚኣብሔር። ኣቦ ተመስገን። ብሓቂ እግዚኣብሔር ተመስገን። እግዚኣብሔር ተመስገን፣ ነመስግነካ ኣለና። ስለ ኩሉ ነገር ተመስገን። ኣቦ ስለ ኩሉ ነገር ልዕል በል እግዚኣብሔር፣ ነመስግነካ ኣለና። ንባርኸካ ኣለና ኣምላኽና ተመስገን። ንስኻ ቅዱስ ኢኻ፣ ሎሚ እውን ንስኻ ቅዱስ ኢኻ፣ ኣይተለወጥካን። ኩሉ ክልወጥ ንስኻ ግና ኣብ ዙፋንካ ኣለኻ እግዚኣብሔር። ነመስግነካ ኣለና፣ ንባርኸካ ኣለና ኣባ፣ ተመስገን። ኣሕዋተይ፣ እዚ ኣምላኽ እዚ ክቡር ዕጫ እዩ በፂሕና። እዚ ንኣና ወልፍና እዩ። የሱስ ከይበልና እንተውዒልናስ ንኣና ወልፍና እዩ ኣሕዋተይ። ክቡር ነገር ዝተዋሃብናዮ፣ ካብ ሙሉእ ዓለም እዚ ኣብዛ ምድሪ እዚኣ ዘሎ ሙሉእ ስም ዝተዋሃብናዮ የሱስ ጥራሕ እዩ። ክቡር ነገር ንብሎ የሱስ ጥራሕ እዩ። ስለዚ እዚ ጎይታ እዚ ዓብዪ ኢኻ ንበሎ፣ ንባርኮ ነዚ ንጉስ ነገስታት፣ ልዕል ነብሎ ነዚ ኣምላኽ ኣማልኽቲ፣ ነዚ ጎይታ ጎይቶት፣ ነዚ ንጉስ ነገስታት፣ ነዚ ኣምላኽ ኣማልኽቲ ዝኾነ እግዚኣብሔር ክበር ከፍ በል ኣባ፣ ተመስገን። ስምካ ልዕል ይበል እግዚኣብሔር፣ ስምካ ልዕል ይበል ኤልሻዳይ። ነመስግነካ ኣለና፣ ንባርኸካ ኣለና እግዚኣብሔር፣ ተመስገን። ሃሌሉያ። መንፈስ ቅዱስ እግዚኣብሔር ኣቦ፣ ብህልውናኻ ነዚ ጉባኤ እዚ ተቆጻጸር። ሃሌሉያ። እስከ ካብ ዘለናዮ ሓፍ ኢልና ሓንሳእ ነዚ ኣየራት እዚ ክነጽሪ ኢና። ኣየራትና ክብድብድ ዝበለ እዩ ዝመስል ደሎ። እስከ ንተንስእ እሞ ሓንሳእ ኣየራትና ነልቅቕ ኢና። ኣምላኽ ይመስገን። ነቲ ከጨንቕ ኢሉ ኣየራት ከኽብድ ኢሉ ዝወፀ መንፈስ ክንወቅዖ ኢና። ኣብዛ ግዜ እዚኣ እግዚኣብሔር ጥራሕ እዩ ክኸብር ዝግብኦ። ኣምላኽ ኣማልኽቲ ጥራሕ እዩ ክኸብር ዝግብኦ። ንጉስ ነገስታት ጥራሕ እዩ ክኸብር ዝግብኦ። ሎሚ በኢየሱስ ክርስቶስ ስም ስልጣን በእምሮ ዝዋግኣና ዘበለ፣ ዘደንዝዘና ዘበለ ክፉእ መንፈስ ሎሚ ክንወቅዖ ኢና። ብሽም የሱስ ክርስቶስ ኣየራትና ልቀቅ ክንብሎ ኢና። በጌታ በኢየሱስ ክርስቶስ ስም ስልጣን ሕጂ ክትለቅቕ ንእዝዘካ ኣለና። ብሽም የሱስ ክርስቶስ ስም ስልጣን ሎሚ ሰማያትና ክትለቅቕ ንእዝዘካ ኣለና። ብሽም የሱስ ክርስቶስ ስም ስልጣን ኣየራትና ክትለቅቕ በኢየሱስ ክርስቶስ ስም ስልጣን። ብእምሮ ኾነ ብዝተፈላለየ ነገር ክትዋጋእ ነዛ መዓልቲ እዚኣ ከተኽብድ ዝወፃኻ መንፈስ ሎሚ በኢየሱስ ክርስቶስ ስም ስልጣን ንወቅዓልካ ኣለና። በኢየሱስ ክርስቶስ ስም ስልጣን ንብትኖ ኣለና። ሕጂ ምኽርኻን ሓሳብካን ንዘርዎ ኣለና። በጌታ በኢየሱስ ክርስቶስ ስም ኣየራትና ክትለቆ ንእዘካ ኣለና። በጌታ በኢየሱስ ክርስቶስ ስም ስልጣን ሰማያትና ክትለቆ ንእዘካ ኣለና። ብሽም የሱስ ክርስቶስ ስም ስልጣን ካብቲ ምሳኻ ዘሎ ምሳና ዘሎ ይዓቢ። በጌታ በኢየሱስ ክርስቶስ ስም በቲ ዝተዋሃበና ስልጣን በጌታ በኢየሱስ ክርስቶስ ስም ሕጂ ክትለቆ ንእዘካ ኣለና። በኢየሱስ ክርስቶስ ስም ስልጣን ኣየራትና ልቀቅ፣ ሰማያትና ልቀቅ። ብሽም የሱስ ክርስቶስ ስም ስልጣን ምኽርኻ ሎሚ ከንቱ ይኹን። እዚ ግዜ እዚ ግዜ እግዚኣብሔር እዩ። እዚ ግዜ ናይ ኣምልኾ ግዜና እዩ። እዚ ግዜ ንእግዚኣብሔር ንዕል ነብለሉ ግዜና። ሎሚ የእምሮ ህዝቢ ሎሚ ክትለቅቅ፣ ኣእምሮ ነፍሲ ወከፍ ክትለቅቅ፣ ሓሳብ ነፍሲ ወከፍ ክትለቅቅ በኢየሱስ ክርስቶስ ስም ስልጣን እዝዘካ ኣለኹ። በኢየሱስ ክርስቶስ ስም ስልጣን እዝዘካ ኣለኹ። በጌታ በኢየሱስ ክርስቶስ ስም ስልጣን ሕጂ ክትለቆ ነዚ ጉባኤ እዚ ሎሚ ብሽም የሱስ ክርስቶስ ነጥርዮ ኣለና። በጌታ በኢየሱስ ክርስቶስ ስም ስልጣን ኣየራትና ይጽረ። ብሽም የሱስ ክርስቶስ ስም ሰማያትና ይከፈት፣ ሰማያትና ይከፈት፣ ሰማያትና ይከፈት፣ ሰማያትና ይከፈት። በኢየሱስ ክርስቶስ ስም ስልጣን ሰማያትና ይከፈት፣ ሰማያትና ይከፈት። ኣየራትና በኢየሱስ ክርስቶስ ስም ስልጣን ሎሚ እግዚኣብሔር መንፈስ ቅዱስ ሌቤያማ ሳንዳራ ላባያማ ሶሎቦ ያማንዳ መንፈስ ቅዱስ ሎሚ በጌታ በኢየሱስ ክርስቶስ ስም እዚ ግዜ ግዜ መንፈስ ቅዱስ እዩ። ግዜ መንፈስ ቅዱስ እዩ። ነፍሲ ወከፍ ኣየራቶም በኢየሱስ ክርስቶስ ስም ስልጣን ሎሚ ክጸሪ ይጸሊ ኣለኹ። በጌታ በኢየሱስ ክርስቶስ ስም ሰማያቶም ይከፈት፣ ሰማያቶም ይከፈት። ክብደት ዝልእኽ ዘበለ በጌታ በኢየሱስ ክርስቶስ ስም ስልጣን ሎሚ ክንቀል እዝዞ ኣለኹ። ሎሚ ክጽረግ እዝዞ ኣለኹ። ብሽም የሱስ ክርስቶስ፣ ብሽም የሱስ ክርስቶስ ስም ሎሚ ጸጥ ክትብል እዝዘካ ኣለኹ። ተክፉ መንፈስ። ሃሌሉያ። ክብሪ ንኣምላኽ ይኹን። ኣዒንቱ ካባና ዘየልገሰ እግዚኣብሔር። ሓንቲ ቃል እብለኩም ነይረ። ጴጥሮስ ኣዒንቱ ካብኡ ምስ ኣልገሰ፣ ክርስቶስ ግና ኣዒንቱ ካብኡ ኣየልገሰን። ስሒቡ ኣውፂእዎ እዩ። ካብቲ ክጥሕል ዝሓሰቦ ዘበለ፣ ካብቲ የማን ጸጋሙ ንዓይ ጠምት ኣብ ዝበለሉ ሰዓት፣ ንሱ ግና የማን ጸጋሙ ዝጠኣር፣ ነቲ ባሕሪ ዝኾነ፣ ነቲ ከጥሕለኒ ኢሉ ዝሓሰበ ክርስቶስ ግና ኣዒንቱ ካብኡ ኣየልገሰን። ስሒቡ ከውፅኦ ርኤና። ኣምላኽ ይመስገን። ሎሚ ኣዒንቱ ካባና ዘየልገሰ፣ ካብቲ ኩሉ የማን ጸጋምና ከቢድ ኮይኑ ዝስምዓና ዘበለ ኩሉ ኣዒንቱ ንሱ ግና ካባና ኣየልገሰን። ሎሚ ናባይ ጠምቱ እዩ ዝብለና። ሎሚ ንዓይ ረኣዩ እዩ ዝብለና። ሎሚ ኣብ ሓይለይ ተወከሉ፣ ሎሚ ኣብ ቅልጽመይ ተወከሉ እዩ ዝብል እግዚኣብሔር። ነዚ ጎይታ እዚ ክብሪ ክንህቦ ኢና። ኣምላኽ ይመስገን። ምስጋና፣ ምስጋና፣ ክብሪ፣ ምስጋና፣ ምስጋና፣ ክብሪ ለአምላካችን ለእግዚአብሔር፣ ለአምላካችን ለእግዚአብሔር ምስጋና፣ ምስጋና፣ ክብሪ፣ ምስጋና፣ ምስጋና፣ ክብሪ ለአምላካችን ለእግዚአብሔር። ኃጢአተኞች ሳለን እግዚአብሔር አሰበን፣ ከፋንድያ ላይ ከፍ ከፍ አረገን፣ በሕይወት መዝገብ ላይ ስማችንን ጻፈ። የናዝሬቱ ኢየሱስ ምስጋና ይድረሰው። በሕይወት መዝገብ ላይ ስማችንን ጻፈ። የናዝሬቱ ኢየሱስ ምስጋና ይድረሰው። ምስጋና፣ ምስጋና፣ ክብር፣ ምስጋና፣ ምስጋና፣ ክብር ለአምላካችን ለእግዚአብሔር፣ ለአምላካችን ለእግዚአብሔር። ሃሌሉያ፣ እግዚኣብሔር ተመስገን። ክብሪ ንሃቦ እስከ ነዚ ጎይታ ጎይቶት፣ ነዚ ንጉስ ነገስታት፣ ነዚ ኣምላኽ ኣማልኽቲ፣ ነዚ ኩሉ ዝኽእል እግዚኣብሔር። ኣቦ ንስኻ ዓቢ ኢኻ፣ ንስኻ ቅዱስ ኢኻ ንበሎ እስከ። ዓቢ ኢኻ እግዚኣብሔር፣ ንስኻ ቅዱስ ኢኻ። ኣብ ቅድሚ እቲ ቅዱስ ዝኾነ እግዚኣብሔር ኣብ ቅድሚኡ ደው ኢልና ብፍርሃትን ብምንቅጥቃጥን እግዚኣብሔር መንፈስ ቅዱስ ሎሚ እግዚኣብሔር ኣቦ በኢየሱስ ክርስቶስ ስም ንስኻ ብቅድስናኻ ዝተፈራህካ ኢኻ። ንስኻ ብቅድስናኻ እግዚኣብሔር ዝተፈራህካ ዓብዪ ኣምላኽ ኢኻ እሞ ኣዚና ነዕብየካ ኣለና እግዚኣብሔር። ንባርኸካ ኣለና ንጉስ ነገስታት። ኣቦ ልዕል ነብለካ ኣለና እግዚኣብሔር ኣቦ መንፈስ ቅዱስ። ሕጂ ድማ ብዚ ጉባኤና እግዚኣብሔር መንፈስ ቅዱስ ብመንፈስካ ክትመላለስ ኣብ ማእከልና፣ ብመንፈስካ ክተገልግለና፣ ብመንፈስካ እግዚኣብሔር መንፈስ ቅዱስ ክትመርሓና ሎሚ ኣብ ቅድሜኻ ደው ኢልና ኣለና። መንፈስ ቅዱስ ሎሚ ኣብ ቅድሜኻ ደው ኢልና ኣለና። ማንንም ሰብ ኣይንጽበይን ኢና፣ ንኣኻ ንበይንኻ ንጽበየካ ኣለና። ብሩኽ መንፈስ ቅዱስ ኣብ ማእከል እዚ ጉባኤ እዚ ክትንቀሳቐስ ሎሚ ተንክፈና ንበሎ እስከ። ሎሚ እግዚኣብሔር መንፈስ ቅዱስ ሎሚ ብቃልካ፣ ሎሚ ብመዝሙር፣ ሎሚ ብጸሎት፣ ብኹሉ ነገር ከይተንከፍካኒ ከይወፅእ፣ ሎሚ ኣእዳወይ ከይተንከፍካ፣ ኣእምሮይ ከይተንከፍካ፣ የዒንተይ ከይለወጥካ ሎሚ ከይወፅእ ካብዚ ጉባኤ እዚ ንልብና ነዳልዎ። ነፍሲ ወከፍ ንልቡ ነቲ ንጉስ ነገስታት የዳልዎ። ኣምላኽ ይመስገን። ሃሌሉያ። ነፍሲ ወከፍ ንልቡ መንፈስ ቅዱስ የዳልዮ። ሊድያስ ንልባ ምስ ከፈተት እዩ ኩሉ እቲ ሓቂ ኣብ ውሽጣ ሰጢሙ። ሎሚ ልብና ነዳልዎ፣ ሎሚ ልብና ንኽፈቶ ነዚ ንጉስ ነገስታት፣ ነዚ ክቡር ዝኾነ ሓሳብ ኣምላኽ። ሎሚ ልብና ንኽፈት። ኣምላኽ ይመስገን። ሎሚ ልብና ንኽፈት። ሎሚ ሓሳቡ ኣባና ክፈስስ፣ ሎሚ ምኽሩ ኣባና ክፈስስ፣ ሎሚ ንሱ ክመርሓና፣ ንሱ ከገልግለና፣ ንሱ ንበይኑ ክምለኽ፣ ንሱ በይኑ ድማ ክረአ። ኣምላኽ ይመስገን። ሃሌሉያ። መንፈስ ቅዱስ፣ መንፈስ ቅዱስ ንኣኻ ንደሊ ኣለና። ኣብዚ ጉባኤ እዚ ንኣኻ ንደሊ ኣለና። መንፈስ ቅዱስ ንኣኻ ንደሊ ኣለና። ኣባ በኢየሱስ ክርስቶስ መንፈስካ የገልግለና፣ መንፈስካ ይምርሓና፣ መንፈስካ የገልግለና። ብሩኽ መንፈስ ቅዱስ፣ ማንም ሰብ ደው ኣይበል ኣብ ቅድሚ እዚ ኩሉ ህዝቢ። ንስኻ በይንኻ ደው በል መንፈስ ቅዱስ። ንስኻ በይንኻ ኣገልግለና ብሩኽ መንፈስ ቅዱስ። ንስኻ በይንኻ ተረኣየልና ብሩኽ መንፈስ ቅዱስ። ሃሌሉያ። እግዚኣብሔር መንፈስ፣ ኣቦ መንፈስ ቅዱስ፣ ነዕብየካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ተመስገን። ስምካ ልዕል ይበል እግዚኣብሔር። ነመስግነካ ኣለና፣ ንባርኸካ ኣለና እግዚኣብሔር። ከምቲ ኩሉ ግዜ ንገብሮ ድማ ስለ ሓደ ነገር ክንጽሊ ኢና። ኣምላኽ ይመስገን። ስለ ወንጌል ዝተኣሰሩ የሕዋትና ስሊኦም ክንጽሊ ኢና። ከም መተኣስርቶም ኮይንኩም መከራ ክንጸግብ ተጸዊዕና ኢና። ናትና ረድኤት ዝጽበዩ ኣሕዋትና፣ ናትና ጸሎት ዝጽበዩ ኣቦታት ኣዴታትና ሎሚ ኣብ ቅድሚ እቲ ልዑል ኣምላኽ ሒዝናዮም ክንቀርብ ኢና። ሎሚ እውን ረኣዮም ክንብሎም ኢና። ኣምላኽ ይመስገን። ስሊኦም ዋጋ ክንከፍል፣ ስሊኦም ክንብርከኽ ይግብኣና እዩ። ስሊኦም ክንጽሊ ይግብኣና እዩ። ነፍሲ ወከፍ ናይ ጸሎት ግዜና እዚ ክህሉ ዝግብኦ ግዜና። ሎሚ ድማ ከም ሕብረት፣ ከም ሓደ ሕብረት ኮይንና ስለዞም ወንጌላውያን ክንጽሊ ኢና። ስለዚኦም ብስም ክርስቶስ የሱስ ዝተኣሰሩ፣ ስለዚኦም መከራ ዝጸግቡ፣ ንዘመና ንዓመታት ኣብ ቤት ማእሰርቲ ዘለዉ ኣቦታትና ሎሚ በኢየሱስ ክርስቶስ ስም ስሊኦም እግዚኣብሔር ክነማልድ ኢና ኣብ ቅድሚኡ። እግዚኣብሔር መንፈስ ቅዱስ መወዳእታ ግበረሎም። ሎሚ ጸጋ ሃቦም። ሎሚ ሓይሊ የዕጥቆም። ሎሚ ንእስነቶም ይተሓደስ። ሎሚ በኢየሱስ ክርስቶስ ስም ማንኛውም ዝኸብዶም ዘበለ፣ ተስፋ ዘቑርጾም ዘበለ ሎሚ ክጽረግ፣ ክስበር በኢየሱስ ክርስቶስ ስም ስልጣን ንጽሊ ኣለና። እግዚኣብሔር ኣቦ፣ ስለ እሱራትና እግዚኣብሔር ኣብ ቅድሜኻ ንቐርብ ኣለና። ስለ ኣቦታትና እግዚኣብሔር፣ ስለ ኣዴታት እግዚኣብሔር፣ ስለ መንእሰያትና እግዚኣብሔር፣ ስለ ወንጌል ዋጋ ንዝኸፍሉ ኩሎም እግዚኣብሔር፣ ሎሚ በኢየሱስ ክርስቶስ ስም ስልጣን ፍትሒ ካባኻ ክወፅእ፣ ፍትሒ ካብ ገጽካ ክወፅእ፣ ፍትሒ ካባኻ ክወፅእ እግዚኣብሔር ከም ሕብረት ንጽሊ ኣለና። ከም እግዚኣብሔር ሓንቲ ቤተ ክርስቲያን ንጽሊ ኣለና። ብሩኽ መንፈስ ቅዱስ፣ ሎሚ እግዚኣብሔር ኣባ ስለ እሱራትና እግዚኣብሔር፣ ስለ ዋጋ ንዝኸፍሉ ወንጌላውያን እግዚኣብሔር፣ እግዚኣብሔር መንፈስ ቅዱስ ሎሚ መወዳእታ ክትገብረሎም፣ ሎሚ መወዳእታ ክትገብረሎም፣ ሎሚ በቃ ክትብሎም፣ ሎሚ ካባኻ ቃል ክወፅእ፣ ሎሚ መቁሕ ክስበር፣ ሎሚ እግዚኣብሔር መንፈስ ቅዱስ ኣባ ብሽም የሱስ ክርስቶስ ስም ስለዞም ወንጌላውያን እግዚኣብሔር ኣባ ኣብ ቅድሜኻ ሒዝናዮም ንቐርብ ኣለና። እግዚኣብሔር ቃልካ መመሊሱ ኣብ ልዕሊኦም ይፍሰስ። ሎሚ እግዚኣብሔር ኣቦ ብሽም የሱስ ክርስቶስ ስም ጸዊዖምኻ ኣይሰኣኑኻ እግዚኣብሔር፣ ኣይተሓለሉ እግዚኣብሔር፣ ኣይድከሙ እግዚኣብሔር ኣቦ። ሎሚ በኢየሱስ ክርስቶስ ስም ብጥዕና ይባረኹ እግዚኣብሔር፣ ብሰላም ይባረኹ እግዚኣብሔር። ሎሚ በኢየሱስ ክርስቶስ ስም ስለዞም ወንጌላውያን እግዚኣብሔር ኣብ ቅድሜኻ እግዚኣብሔር ከም ሕብረት መጺና ኣለና። ከም እግዚኣብሔር ኣቦ ከም ሓደ ሕብረት መጺና ኣለና። ሎሚ ፍትሒ ካባኻ እዩ ዝወፅእ። ሎሚ ፍትሒ ካባኻ እዩ ዝወፅእ። ፍትሒ ካብ ማንም ኣይወፅን እግዚኣብሔር። ረድኤት ካብ ማንም ኣይመፅን እግዚኣብሔር። ረድኤት ሰብ ከንቱ እዩ እግዚኣብሔር። ረድኤትካ ግና ዘለዓለማዊ እግዚኣብሔር። ሎሚ በኢየሱስ ክርስቶስ ስም ስለዞም ወንጌላውያን እግዚኣብሔር፣ ስለዞም ብስምካ ዋጋ ንዝኸፍሉ እግዚኣብሔር፣ ኣብ ምድርና ዘለዉ፣ ኣብ ምሉእ ዓለም ዘለዉ፣ ሰብ ዝፈልጦም ዘይፈልጦም እግዚኣብሔር፣ ሎሚ ኣእዳውካ ክትዝርግሕ፣ ሎሚ መቁሖም ክስበር፣ ሎሚ እግዚኣብሔር ፍንሕንሕ ክብሉ፣ ሓይሎም ክሕደስ ንጽሊ ኣለና። በኢየሱስ ክርስቶስ ስም ስልጣን ሰማያቶም ይከፈት እግዚኣብሔር። ሎሚ እግዚኣብሔር ዘጨንቖም ዘበለ ይወቃዕ። ሎሚ በኢየሱስ ክርስቶስ ስም ስልጣን ተስፋ ከቑርጾም ዝተፈላለየ ሓሳብ ዝልእኸሎም ሎሚ በኢየሱስ ክርስቶስ ስም ስልጣን ከም ሕብረት ንወቅዖ ኣለና። ብሽም የሱስ ክርስቶስ ስም ስልጣን ሎሚ ግን ኣቦታትና ሓይሎም ይተሓደስ። ሎሚ ብጥዕና ይባረኹ። ሎሚ በኢየሱስ ክርስቶስ ስም ስልጣን ኣብ ዘለዎ ዘበለ ሁሉ እግዚኣብሔር ዕረፍቲ ካባኻ ይርከቡ። በኢየሱስ ክርስቶስ ስም ስልጣን ሎሚ ብሩኽ መንፈስ ቅዱስ ኣባ በኢየሱስ ክርስቶስ ስም ሎሚ እግዚኣብሔር ስለ እሱራትና እግዚኣብሔር ሓደ ነገር ክትብል ንጸሊ ኣለና። እግዚኣብሔር ኣብቲ ዘለዎ ዘበለ ኩሉ እግዚኣብሔር ሎሚ ናትካ ረድኤት ክወርድ ኣብ ልዕሊኦም ንጽሊ ኣለና። ከም ህዝቢ ንጽሊ ኣለና። ከም ቤተ ክርስቲያን ንጽሊ ኣለና። በኢየሱስ ክርስቶስ ስም ስልጣን ሎሚ እግዚኣብሔር ኣባ ሕድሪ ዘለና ህዝቢ ኢና። እግዚኣብሔር ሎሚ በኢየሱስ ክርስቶስ ስም ስልጣን ስለዞም እሱራት እግዚኣብሔር መንፈስ ቅዱስ ፍትሒ ክተውፅኣልና ንጽሊ ኣለና። ኣቦ ስለዞም ኣቦታት ፍትሒ ክተውፅኣልና ንጽሊ ኣለና። ስለዞም ዋጋ ንዝኸፍሉ እግዚኣብሔር፣ ስለ ስምካ ዝሰቓዩ እግዚኣብሔር፣ ሎሚ ረድኤት እግዚኣብሔር ካባኻ ክመጽእ ንጽሊ ኣለና። እግዚኣብሔር ኣዒንትኻ እግዚኣብሔር ክትከፍት ንጽሊ ኣለና ኣብ ልዕሊ እዞም እዚኦም። ፍትሒ ካብ ገጽካ እዩ ዝወፅእ እግዚኣብሔር። ፍትሒ ካብ ገጽካ እዩ ዝወፅእ ዘለዓለማዊ እግዚኣብሔር። ሎሚ ፍትሒ ይውፅኣሎም እግዚኣብሔር። ሎሚ በቃ በሎም እግዚኣብሔር። ኣባ በሽም የሱስ ክርስቶስ ስም ስልጣን ህያው ኢኻ ንስኻ እግዚኣብሔር። ኣብ ኩሉ ስፍራ ትነብር እግዚኣብሔር፣ በይንኻ ንስኻ ኢኻ። ሎሚ ኣብ ነፍሲ ወከፎም ቃል ይውፃእ እግዚኣብሔር፣ ቃል ይውፃእ እግዚኣብሔር፣ ቃል ኣውፅኣሎም እግዚኣብሔር። ኣቦ በቃ ክትብሎም ንጽሊ ኣለና እግዚኣብሔር። እግዚኣብሔር ኣባ ሎሚ በኢየሱስ ክርስቶስ ስም መንፈስ ቅዱስ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ኣምላኽና ዓብዪ ኣምላኽ እዩ። ንሱ ዝሰምዕ፣ ዝዛረብ፣ ዝምልስ ኣምላኽ እዩ። ኣምላኽ ይመስገን። ንሱ ዝዛረብ፣ ዝምልስ፣ ዝርኢ ኣምላኽ እዩ። ኣምላኽ ይመስገን። ጸሎትና ዘይንዕቕ እግዚኣብሔር ስሙ ብሩኽ ይኹን። ስሙ ልዕል ይበል እግዚኣብሔር። ኣቦ ኣዚና ነመስግነካ ኣለና። ብሓቂ እግዚኣብሔር ተመስገን። ስለዞም ኣቦታትና እግዚኣብሔር ጽቡቕ ነገር ስለ ዘለካ፣ ፍትሒ ስለ ዘለካ ነመስግነካ ኣለና። እግዚኣብሔር ኣቦ ተመስገን። ሕጂ እውን እግዚኣብሔር መንፈስ ቅዱስ ዝመጽእ ኣገልግሎትና ኩሉ እግዚኣብሔር ንስኻ ክበረሉ። ኣቦ ስጋን ደምን ጸጥ ይበል፣ መንፈስካ ግና ኣብ ማእከል እዚ ጉባኤ እዚ ይንቀሳቐስ፣ ክብርኻ ግና ይንቀሳቐስ፣ ሓይልኻ ግና ይንቀሳቐስ። እግዚኣብሔር ኣቦ ተመስገን። እዚኣ እውን ረዲእካና ኢኻ እሞ ተባረኽ። መንፈስ ቅዱስ ክበር። ሃሌሉያ።